እዚህ ቦታ ኣብ ማእከል ካሳንቺስ ዝነዘሎ ናይ ስፖርት ፓርክ ትኾንተሎ ኩሉ ዓይነት ስፖርት ተዘውትሩሉ ቦታ እዩ እሞ እዚ ከባቢ ገዛ ክህልወኩም እንደተመኒኹም ግድ የብልኹምን ኣብዚ ካብ በዓል 1 ክሳብ በዓል 3 መደቀሲ ካብ 70 ክሳብ 193 ካሬ ሒዝና ኣለኹም ስለ ዝመፀና ባህግኹም ኣብ መሬት ተውርድዎ ፍልይ ዘብሎ ነገር ኩሉ ናይ ፊኒሽንግ ኣቑሑት ካብ ወፃኢ ዝመፁ ትኾኑ ተሎ ብተወሳኺ ድማ ናይ ፓርኪንግ ቦታ ኣይነኽፍለኩምን ንዝበለፀ ሓበሬታ ብ0935 26 47 79 ይደውሉልና